ሰላም ሰላም ክቡራት ተኸታተልቲ ኣብ መላእ ዓለም፣ ርሑስ በዓል ሓድሽ ዓመት እንዳተመነኹ፣ ሎሚ ከዓ ብሓንቲ ሓፃር ቪድዮ ኣዝያ ኣገዳሲ ዝበልኩዋ ተመሊሰ ኣለኹ ማለት እዩ። ንሳ ከዓ እንታይ እያ ትብል? ከመይ ጌርና ካብ ሽፓርካሰ ገንዘብ ብጥቕሉል ነውፅእ ማለት እዩ። ሸርፊ ዘይብሉ ጥቕሉል በብ100 ጥራይ ወይ እውን ከዓ ብ50 ጥራይ ክነውፅእ እንተ ደኣ ደሊና ማለት ብዝሕ ዝበለ ገንዘብ ከመይ ጌርና ነውፅእ ካብ ሽፓርካሰ ማለት እዩ። ምናልባት ኩላትና ንፈልጦ ንኸውን ኢና፣ ግን ዘይፈልጡ ሰባት ከዓ ክህልዉ ስለ ዝኽእሉ ብከምዚ ካብ ዝብል ሓሳብ እየ ነዛ ቪድዮ እዚኣ ክሰርሕ ተገዲደ ማለት እዩ። ናብታ ቪድዮ ክብለኩም ከይነውሕ፣ እታ ቪድዮ ነዚ ትመስል። ሰላም ክቡራት ተኸታተልቲ፣ ሕጂ ኣብዚኣ ከመይ ጌርና ገንዘብ በብ50 ጥራይ ወይ በብ100 ጥራይ ክነውፅእ ኢና ማለት እዩ። ንኣብነት ሕጂ ካርትና ኣቲና ኣለና፣ ሽዑ ኣብዛ ናይ ባርጌል ኣውሳኖ ኣብኣ ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና ሽዑ ኣብዛ ታሕቲ ኣንድሪ ባይትራክ ትብል ዘላ ኣብዚኣ ከዓ ክሊክ ንገብር ማለት እዩ። ካብኣ ሽዑ እንታይ ንገብር? ኣብዚኣ ንመርፅ ማለት እዩ። ኣብዚኣ ኖት ኣውስዋር ገለ ትብል ዘላ ማለት እዩ። ካብኡ ሽዑ ዘዝደለናዮ ማለት እዩ። ካብዚ ብክንደይ ኢና ክንወፅእ ዘለና? በብ100 ተደሊና ኣብዛ 100 ክሊክ ንገብር። ኣብዚ ትሪዮን ኣብዚ ይሕብረና ኣሎ ማለት እዩ። እንደገና ንደግሞ 200 እቲ ዝደለናዮ ዓቐን ከምዚ እንዳገበርና ተኣሽሙ። ካብኡ ሽዑ ኣበይ ንመፅእ ተደኣ ኢልኩም፣ ካብኡ ሽዑ ኣብዚኣ ትሪእዎ ኣለኹም፣ ኣብዚኣ ብሽተቲገን ንብላ ማለት እዩ። ብሽተቲገን ንብላ ኣብዚኣ። ካብኡ ሽዑ እቲ ገንዘብ፣ እቲ ዝደለናዮ ገንዘብ ሽዑ ተውፃልና። በብ50 ተደሊና ከዓኒ ኣብዛ ናይ 50 ንመፅእ ማለት እዩ። ኣብዛ ናይ 50 መፂና እታ ናይ 50 ክሳብ ዝደለናዮ ዓቐን ንሃርም ማለት እዩ። ካብኡ ሽዑ ኣብዚኣ ከዓኒ ብሽተቲገን ንብላ ኣብዚኣ ማለት እዩ። ካብኡ ሽዑ እታ ዝደለናዮ ዓቐን ገንዘብ ብኸምዚ ጌርና እቲ ዝደለናዮ ገንዘብ ብጥቕሉል ከነውፅእ ንኽእል ማለት እዩ። ናይ ሎሚ ነዚኣ ትመስል ነይራ። የቐንየለይ።